ኣስከታተተይ። ኣቤት። ስማዕ እስከ፣ እዚ ዑስማን ዝብልዎ ክኢላ መትከኽ እንታይ ኮይኑ እዩ ዘይኣተወ ክሳብ ሕጂ? ዶስ ገዲፍዎ እዩ እቲ ስራሕ? ኣነ እኮ ገንዘበይ ከምዚ ገይረ ጨቖቕ እንዳበልኩ እኮ እየ ደሞዙ ዝኸፍሎ፣ መጻወቲ ኣይኮነን እቲ ትካል። ዓምና ንሓድሽ ዓመት ኢሉ እዩ መጺኡ ነይሩ እምበር፣ ኣቦ ምስ ደወለሉ ከም እተመልሰ ንዓይ ደዊሉ ነጊሩ። እዋ፣ እሞ እዚ ገዛ እዚ ከምቲ ንሱ ዝለመዶ እንዳ ጋህዋ ድዩ እዚ? እንዳ ቡን እዩ? ከም ድሌቱ ይኣቱ፣ ከም ድሌቱ ይወጽእ። ጽናሕ እሞ ክድውለሉ እየ። ዓምና ቅድሚኡ ግን እታ ሽሙ እኳ ኮይኑ ሓሚሙ። እቲ ሕማም ከዓ ወይቦ ድዩ፣ ሕማም ርእሲ ድዩ፣ እዚ ጎረሩ ድዩ፣ ሓናት ድዩ፣ ገለ ሓሚሙ። እንታይ ኾንካ ደኣ እሞ ቀዲምካ ከምኡ ዘይትብል? ሕጂ ዘኪረ። ጽናሕ በል ክድውለሉ እሞ፣ እንድሕር ተጸኒዕዎ ክንበጽሖ ኢና ተኣኪብና። ክንደይ እያ እታ ቁጽሩ? ሓንቲ 0 እሞ ግበር። 0። ሽዑ እዚኣ ከምዚኣ 7። 7። ሽዑ 2 እሞ ግበር። 2። 9 እሞ ግበር ሽዑ። ኣንታ ጥዑይ ጌርካ እንዶ ቅልጥፍ ቅልጥፍ ኢልካ ንገረና። 9። ሽዑ ሓሙሽተ ግዜ 5 ግበር። ሓሙሽተ ግዜ 5? ክልተ ግዜ 5። ዋይ ቁጽሪ፣ ኣንታ ስኻሲ። ኣሎ። ሄሎ፣ ዑስማን ዲኻ? ኣህለን፣ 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 ዓሞ ሓንጣል። ከመይ ኣለኻ? ኣንታ ከመይ ዝገብረካ ዘሎ? ደሓን ዲኻ? كيف الحال؟ كيف الحال ይብል ኣሎ። ሓልሓል ድዩ ገሹ? ኣይኮነን። كيف الحال ማለት ብዓረብ ኣስመረት ሰበይትኻ ከመይ ኣላ? ንስኻ ከመይ ኣለኻ? ኣባሓጎኻ ከመይ ኣሎ እዩ ዝብለካ ዘሎ። ኪድ ስቕ በል። ክትትርጉመለይ ከኣ ንስኻ። ኣንታ ከመይ እዩ ዝገብረካ ዘሎ? ከመይ እዩ ዝገብረካ ዘሎ ዑስማን ወደይ? እወ፣ ኣይተተ እንዲ ነጊርኒሲ፣ ተጸሊእዎ ኢልኒ እሞ ከመይ ኣለኻ ሕጂ? ደሓን ዶ ኾንካ? لا، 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 والله حموم كل أنا يا أخي. እንታይ ተኸ? መን ዳ ኢሉ ሓሚሙ? طبعا ኣብቲ ናይ ስድራ ጀርዲን እየ ዘለኹ። ሽዋየ እቲ ባናና ሓሚሙ ነይሩ እዩ ዓሙ፣ ፈውሲ ንገብረሉ ነይርና። ከምኡ ኢለ ተይተነ። ዋይ፣ እቲ ባናና ናይ ጀርዲንኩም እዩ ሓሚሙ? በል ደሓን፣ ምሕረት የውርደሉ እሞ እቲ ባናና። ቁሩብ ስራሕ ኸኣ ደው ኢልና ስለ ዘለና፣ ዑስማን ወደይ፣ ጽባሕ ምስታ ቀዳመይቲ ኣውቶቡስ ምስኣ ምጻእኻ። ሓድር፣ ጠዋሊ ክመጽእ እየ፣ እንሻኣላህ ሎሚ ከረክብ እየ ስራሕ። ሕራይ ዝወደይ፣ ሕራይ ዝወደይ። ካላስ። مع السلامة ዓሙ። ኣህለን። እንታይ ኦፕሬሽን ድዩ ገይሩ? ስቕ በል። ንዓኻ እዩ እዝንኻ ኦፕሬሽን ዘድልየካ ዘሎ። ንሱ ዘይኮነ፣ ባናና ናይቲ ጀርዲኖም እዩ ሓሚሙ ዘሎ። ወይለ፣ ኣባሓጎ ባናና ድዩ ሽሙ? ኣንታ ከመይ ዝመሰሉኻ ኢኻ ንስኻ? ባናና እብለካ፣ ባናና ኣይትፈልጥን? ባናና ዝብላዕ። ኪድ፣ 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 ስራሕኻ ግበር። ዋእ። መጸ ኸኣ እዚ ጉሒላ። ጉሒላ፣ እወ፣ ጉሒላ። ስማዕ እንዳ መስፍን፣ ምስ ዓምና ደኣ እንታይ ኮንኩም ኢኹም ተኾራሪኹም? ተባኢስኩም ኣለኹም ምሽ? ኣንታ ተወደይ ዓሻ ኣባ ኣይትኹን። ምስ ዓምኻ፣ ምስ ገባር ጽቡቕካ ዶ ትበኣስ ኢኻ? እወ፣ ወላ ኣነስ ዓምና ኩሉ እናገበረኒ ከሎ፣ ኣነ ሕጂ ዘይበኣስ። ወይ ዘረባ። ሰምሲመዮ ዶ ነቲ ዘረባ? ሰምሲምካዮ ወይ ጨልጊምካዮ እምበር፣ ጨልጊምካዮ እምበር። ስማዕ እንዶ። ኣቤት። ዓምኻ ደኣ እንታይ ክብል ቀንዩ ብድሕረይ? እንታይ ክብል ደኣ? ግና ንስኹምስ ኣዕሩኽ እንዲኹም። ጽባሕ ከኣስ ሓመድኩም ዝዓርቀኩም ኣቆልዑት እንዲኹም። ወይለይ ዓበይቲ እምባ ኢኹም። ኣነ ሕጂ ርኢኻ፣ ማክዳን ኣዛሚትን ተተባኢሰ፣ ዑስማን ተዘየለ፣ ኣነ እየ ዝዓርቅ። እንታ ሊቕ እንዲኻ ኾንካ ደኣ? ሊቕ እየ። ኣዛሚትን ማክዳን ደኣ እንታይ ኮይነን ተባኢሰን? እታ ለለ ርኢኻ፣ ንዑስማን፣ ንማክዳ፣ ንኣዛሚት ክትቀንኣለን መዓት እያ። ብቕንኢ ሕር እያ ትብል ብኡ። ኣብዚ ገዛ ዘላ ቅንኢ እኳ በይና እያ። ኣበይ? ኣብዚ ገዛ ዝቕንኣላ እያ። እንታይ ኢኻ ትብል ጸኒሕካ? ወይለይ፣ ሓቅኻ፣ ሓቅኻ። ቤት ቁርሲ ድዩ ቤት ቅንኢ እኮ ግርም እዩ ዝብለኒ። ዋ፣ ዝማም ከላ ደኣ ኩላ ሰጥ ሰጥ ኢላ እንድያ ስራሕ ትሰርሕ ነይራ። ኪድ በል፣ ኪድ፣ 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 ዓምኻ ምሳይ ከይርእየካ እሞ ከይመዓተካ ኪድ። ሻሂ ከምጻኒ። ቤት እንታይ ኢልካ? ቤት ቅንኢ። ሰብ ብመሰረቱ ኣብ ዓለም ክነብር ዘድልዮ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ሰብ መዋቲ ካብ ኮነ፣ ኣብ ህይወት እንከሎ ብዝኣትዎ ውዕል፣ ብድሕሪኡ ንተጠወርቲ ስድራ ቤቱ ቅሳነት ክፈጥር ይኽእል። ሃገራዊ ኮርፖሬሽን መድሕን ኤርትራ፣ ህይወት ውሕስነት ካብ ዘይሃለዋ፣ መድሕን ህይወት ክንፈጥረላ ብምዝኽኻር፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ፣ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። ሓንጻል፣ ከመይ ሓዲርካ? ስራሕ ከይትድንጉየካ እንድየ ጓልካ ሒዘልካ መጽየ። ንባዕልኻ መኪና ለሚንካስ ሰብ ከኣ ክትማላእ ጀሚርካ። ኣያ ሓንጻል፣ መቸም በይንኻ ሃብታም እዩ ዝመስለካ። ኣይናይ መዓልቲ ደኣ እሞ ኮምብላስየኒ ተኸዲንካ ስራሕ ክትወፍር ርኢናካ። ሳላ ብሩኻት ስድራና ተሰቲርካ ዘለኻ። ከም ቀደም መስለክን ውሕጅ ወስደክን እኮ ዝበሃል። ሓንጻል፣ ምስ ስድራኻን እንዳ ሓሞኻን ብፍቕሪ ምንባር እኮ ካልእ እዩ ዝኽእሎ። እስኻ ግን ሰብ ዘይኮነ ገንዘብ እዩ ዘመድካ። ናይ ሰብ ዝምድና ደኣ ርኢናዮ እንዲና። ሃበኒ፣ ሓግዘኒ፣ መዓደኒ፣ ምኸረኒ፣ ካልእ እንታይ ኣሎ? ኣይዚኣ እንድያ እታ ዝምድና ናይ ሰብ። እዋይ፣ ኣታ ሓንጻል ሓወይ፣ እሞ ንስኻ ትሕግዝ ዲኻ? ሓገዝ ተሰሚዕካ ዘይኮንካን ሽኮርን ጨውን ባዕልኻ ቆቂሕንካ ሽኮርካን ደምካን ትውዕሎ። እምበኣር ከም ተመን ዕፋፈትካ ምስ ኣላኻ ኣፍ ኣፈይ ክትምልሰለይ ጀሚርካ። ዘንዕቕ ኣይትስራሕ። ሰብ እንተ ጽዒሩ ኸኣ ከም ዝሓልፈሉ ፍለጥ። ከመይ ጌርካ ከም ዘጥረኻዮ ነዚ ሃፍቲ እኮ ኣነ እፈልጥ እየ። ወይለይ፣ እንታይ እሞ ክተውጻለይ ኢኻ? ኪድ እንድሕተ። ኣነ እኮ ሰሪሐ እየ ጥርየዮ። ይትረፍ ጓና ኸኣ ኣሕዋተይ ከማን ኣይሓገዙንን፣ ከምዚ ገይረ ጨቖቕ ኢለ እየ ጥርየዮ። እኮ ኣነ ኸኣ ከምቲ ናትካ ጨቖቕ ኢለ እየ ጥርየዮ። ኪድ ንሓፍትኻ ሕተታ። ነታ ሰብ ዝገበረትካ ትብለጽሲ ሓብትኻ ክትብለኒ? ኣድኒና ክትድክረካ ከላ እኮ፣ ሓንጣል ሓወይ በጃኻ ዕረቐኒ፣ ተገፍዕለይ በላ እኮ ኢኻ ትብል ነርካ ንስኻ፣ ንስኻ። ኣይ ሓንጣል፣ መዓስ እሞ ተጋጊኻ? ሳላ ነታ ዘይትጾር ዝጸርኩ፣ እነሆ ብኽልተ እግረይ ረጊጸ መኪናይ ገዚኤ። ሓንቲ ክብለካ ግን፣ ንሰብ ኣይትንዓቆ። ብሩኽ መዓልቲ። ቻው። ወይ ኣነ ሓንጣል፣ ሃይለ ሰብ ኮንካ መኪና ገዚእኻስ ብኣይ ክትወራዘይ? ኣነ ሓንጣል፣ ኣነ ኸኣ ክትርእየኒ ኢኻ። እዚኣ፣ እዛ ስረ እዚኣስ ኣይለበስኳን። ልክዕ። እዛ ቀያሕ ምጹ ደኣ፣ እዛ ካሳ ተቖጻጺራታ ዶ ሓቀይ? ቅድም እንዶ ኡፍ ኢልኪ ኣስተንፍሲ እሞ ሽዑ ተደሊ ክዛረብ። ዘየተንፈሰ ተሎ ተውጊሉ የተንፍስ እምበር፣ ኣነስ ዝዕብዕበ የብለይ ዝትንፈስ። ኣዙ፣ እዛ ዘረባ ናባኺ እያ ትመስል። ኣነ ደኣ እሞ እንታይ ገይረ? ኣነ ዶ ይሕሱ እየ? ማክዳ፣ ናባይ ድዩ ዘረባ? ትብሊ ኣለኺ? ኣትን ቆልዑ፣ ዘረባ እንዴት ተሓዋውሳ? ኣብዚ ገዛ ስራሕን ደሞዝ ጥራሕ እዩ ዘራኽበና። ኣባሓጎይ እንታይ ይብል ነይሩ? መልሓስ ስጋ እያ፣ ግን ዓጽሚ ሰብ እያ ትሰብር ይብል ነይሩ። ኣንቲ ለለ፣ እንታይ ዝበልዎ ድቦላ ዘረባ እዩ እዚ? ኣቲ ማኩ፣ ኣክንዲ እቲ ውልቂ ከመይ ሓዲርኩም ትብልሲ፣ ብካራተ ጌርኪ ህጭ፣ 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 ህጭ ኣቢልክና። ንነብስኺ ሰማይ ኣይትስቀልያ። ናብራና እኮ ንፈልጦ ኢና። ንገዛና ተመሰልና ኸዓ ሕሸና ሓራይ። መን እሞ ኣሎ ድዩ ንገዝኡ ዘይመስል? ኣነ ብወገነይ ንገዛይ እየ ዝመስል ሕራይ። ኣዙ ዘረባ እንዴት ወስኺ? ማክዳ ኸዓ ስቕ በሊ። ዘረባ እንተለክን ደሓር ትላዘባ። ወረገ ስቕ እስከ በላ። ዓምና እኮ ምስ ኣያ መስፍን ተባኢሱ ሓራሪቖም እኮ እዮም ዘለዉ። ስቕ በላ። ስቕ በልካ እስኻ፣ ፈሊጥና ኣለና። ስኢሉ ልዱዕ። እንታይ? እሞ ተባኢሶም ዘይኮኑ ተቖራርዮም እኮ እዮም። ዓምና ክኸይድ ከሎ ኢሉ ርእዮ። መስፍን ከኣ ኢሉ ርእዮ። ቀደም ደኣ ኣዛብእ ነይሮም ከይኮኑ? ኣንታ ስኻ ኸኣ ስቕ እንዶ በል። ዋ፣ ንስኻ እውን ዓሌቶም ኢኻ። ስቕ በል ሓመዶም ክዓርቆም እዩ። ዓሌቶም ኢኻ። ኣሃ። ሓንጣል ሓወይ፣ ከመይ ቀኒኻ? ጽቡቕ። ስድራኸ ደሓን ድዮም? ከመይ ቀንዮም? ጽቡቕ። ዋ፣ ሓንጣል ሓወይ፣ ደሓን ዲኻ? ጽቡቕ። ኣይደሓናን ዲና? እንታይ ደኣ እዩ ዝመልስኻ ደስ ዘይብል? ብስራት ሒዘልካ መጽየስ ብቐርንኻ ክትቅበለኒ? ብዛዕባ እታ ዝገዛእኹማ ሓዳስ መኪና ዲኺ ከተበስርኒ ደሊኺ? እውይ። ከተጉህኒ። መን ደኣ ነጊሩካ? ኣሱ እንድዩ ዘጉህየኒ ዘሎ። ኣብ ክንዲ ሓንጣል ሓወይ መኪና ክገዝእ ደልየ፣ መኪና ገዚአ መርቐለይ ምባልሲ ከርእየኒ ግዲ ደልዩሲ፣ ሰራሕተኛይ ጽዒንዋ ክመጽእ። ኣበይ ረኺብዋ? እንድዒ፣ ነይረ ድየ ሓንጣል? ከይትድንጉየካ ኢለ ጽዒነልካ መጽየ ክብለኒ መንዳዕ ትጻዮ። ኣይ ሓንጣል ሓወይ፣ ሃይለ ሓወይ ደኣ ወሪድዎ ኣበይ ኢልዎ? ቦቕባቕ ስለ ዝኾነስ ተመላእና ኢለ ንእኾና ተመሊእዎ ንኸውን። እቲ ስቕ በሊ። ሃይለ ደኣ እንታይ ክቡቕቡቕ፣ ቡቕቡቕ ሓሰር፣ ገለባ። ወይ ሓንጣል ሓወይ፣ ካብታ ሰጥ ኢልካ ሓዳርካ ግበር ትብሎ፣ እዛ ሸቐጥ ኮይና ከሊኣ። ንዓይ ከኣ ክትሕጎስ ኢሉ ከመይ ዝበለት መኪና ገዚእልና። እሱ እንድዩ ደኣ ዘጉየኒ ዘሎ። ኣንታ ከብደይ ዘሕርም ዘሎ። ኣቲ ብዘይካይ እኮ ዝሓመቐ የለን። ሃይለ እኳ ካብ ናይ ስድራና ሓገዝ ተናጊፉ መኪና ዝገዝአ። ኣቲ። ወይ ሓንጣል ሓወይ ክትሕጎስ፣ ሃይለ እኮ ኩሉ ነገሩ እዩ ተቐይሩ። ንገዝኡ ተመን ጎቲቱ እዩ ዝኣቱ ዘሎ። ኣቲ ስቕ በሊ፣ ኣይነብሪ ጎልጎልን ኢና ካብ በረኻ ኣሲርና ገዛ ኣምጺናዮ፣ ወይ ደኣ ኣብ ሰፈሩ ምእታው ጨኒቕና። እውይ፣ ሓንጣል ሓወይ መቸም ተመስገን ኣይትብልን ኢኻ። በል እስከ እስኻስ እንታይ ኢኻ ስኢንካ? እንታይ ከ ረኺበ? ኦ፣ በል ክትምርቐልና ንጽባሕ ምሳሕ ክዕድመካ እየ መጽየ። ባዕልኹም ብልዕዎ፣ ባዕልኹም ኣብልይዋ። ዋ፣ ሓንጣል ሓወይ ተጸሊልካ ዲኻ? ክንዲ ባዕልኹም ስረርዋ ትብልሲ ባዕልኹም ኣብልይዋ? ወይለ፣ ክንክደና ዲና? እንድዒ ዋላ ተወንዘፍዋ። ኣነ ጽባሕ ስራሕ ኣለኒ፣ ኣይጥዕመንን ኣይመጽእን ይብለኪ ኣለኹ። በል ኣነ ነጊረካ ኣለኹ፣ ተጥዒሙካ ምጻእ ክንጽበየካ ኢና። ኣቲ፣ እዚ ሙሽሙሽ ሃይለ መፍትሕ መኪና ከምዚ ገይሩ እናሽከርከረ እኮ እዩ መጺእኒ። እንታይ ኮይኑ ንዓኺ ሕጂ ሰዲድኪ? ሰብኣይ እንዲ ባዕሉ መጺኡ ከሎ እንታይ ኮይኑ ዘይዓደመኒ? እውይ፣ ኣታ ሓንጣል ዘረባ ኣይተንውሕ። ኣስጊሉ እዩ ዝኸውን እምበር ክነግረካ እንዲና ተላዚብና። ዋእ፣ ከይደ። ሃጽ በሊ። ወይ ኣነ፣ መብራህቱ ከመይ ዝበለ ገዛ። ሃይለ ኸዓ መኪና። እዚኣ ንመን ዶ ዝሓመቐሎ እዩ? በሉ ጽንሑ ከርእየኩም እየ። ኣነ ኸዓ ካባኹም ተሓሚቐ። ንረአ። ንእስከ ኣበይ ኣለኻ ኣዛሚት? ኣቲ ቆልዓ ኣዛሚት! ኣቲ ማኩ፣ ኩሉ ሰብ እናቐንኦ ከሎስ፣ ኣነስ ተኾይነ እየ ዘይቀንእ? ዘይቀንእ ሰብ ኣይውለድ ምሽ ተባሂሉ። እንታይ እሞ ክንብል ኢና? ደሓር ከኣ ዘይቀንእ ኣይወለድ ኢልካ ኣዘራርባኻ ኣርሞ። ሓረ፣ ሕጂ ብዘይካይሲ ካብ ዓምና ጀሚሩ ዘይቀንእ ሰብሲ የለን ኣብዚ ገዛ። ክትውለድ እንከለኻ ኣብ ሓንጎልካ እታ ናይ ቅንኢ ጀነሬተር ኣይተተኽለትካን። ነዳዲ ድዩ ዘይነበረ ኮይኑ ክውለድ ከሎ? ኖ፣ ኖ፣ ዕልል ኢለን ብታሕጓስ ናይ ሓራስ ገዓት ክግዕታ ከለዋ ረሲዐናኻ ንዓኻ። ኣነስ ዕድለኛ ተዝኸውን ነይረሲ ካባኽን ላዕሊ ቀናእ ምኾንኩ ነይረ ማለት እኮ። እዛ ስልኪ ዝወሓጠት ላሕሚ እንዶ ረእያ። 100 ሜትሮ ዝተረፎ ጎያያይ ዶ ትመስል? ዋ፣ ኣዛሚት ጉያ ጀሚራ ድያ ምስ ዘርእሰናይ? ዋ፣ ምስ ዘርእሰናይ ደኣ በየናይ ዕድላ? ምስ ለለ ደኣ በል። ስማዕ እንዶ ሕጂ ሓቂ ተዛረብ። ኣቤት። ረእየኒ እሞ። ኣነ ዶ ጽቡቕ ኣዛሚት ዋላስ ለምለም? ምስ ተባኢስክን ኢኽን ዘለኽን፣ ንምንታይ ግን ትዝክርያ ኣለኽን? ኣታ ሓቂ እንዶ ተዛረብ። እዚ ኣብዚ ገዛ ዝመጽእ ሰብ ንዓይ ክርኢ ዝመጽእ ምሽ? ኣቲ እዚ እኳ እንዳ ባር ኣይኮነን። እዚ ቤት ቁርሲ እዩ። ኣብዚ ኸኣ ኩላትና ፉል መሰላሕ፣ ሻሂ፣ ፋታ፣ ፍሪታታ ኢና ንመስርሕ። ሓራይ? ኣታ ሓቂ ተዛረብ። ኣብዚ ትካል ዝመጽእ ሰብሲ ንዓይ ክርኢ ድዩ ዝመጽእ ንኣዛሚት ዋላስ ንለምለም? ንመን ክርኢ እዩ ዝመጽእ ክነግረኪ? ክነግረኪ? ንዑስማንን ንፉሉን ክርኢ እዩ ዝመጽእ። ግድና። ኣነ ገድድ ምሳኻ ዘኹድድ መዓረይ። እሞ ኸደ መንደ ኸደ ደይለኪ? ኣነ ዶ ጽቡቕ ወላ ኣዛሚት ወላ ለምለም። أهلا وسهلا، أهلا وسهلا يا مسافنتي. الحمد لله على السلامة يا أخ، مرحبا بك. ሓንቲ ኣታ ዑስማን ደሓን ቀኒኻ? ما شاء الله، ما شاء الله. كيف؟ እንኳዕ ደሓን መጻኻ። እንኳዕ ደሓን ጸንሑ يا أخي. ፉልካ እዩ ብሂግና መጺና እምበሪ ካልእ ኣይኮነን ኣብዚ ገዛሲ። ኣንታ መስፍን፣ ለንቅነ ደኣ ደሓን ዲኻ? ከመይ ከመይ እዩ ዘሎ እዚ ኩነታት ኣየር? ከምዚ ናይ ኣዛሚትን ናይ ማክዳን። ዋ መስፍን፣ ንሕና ደኣ እንታይ ዶ ኮይንና ኢና? ንስኻ ኢኻ እኮ ከምዚ ኮርየ ቆልዓ ጸግዕ ጸግዕ ትኸይድ ዘለኻ እምበር። ከመይ በሊ፣ ሳላ ተተ ዝሕባእ ምስጢር የለን። يا ለማለም፣ እዚ ቴቴ ሽወያ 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 ናብ መጽቆቂ ፓስታ ዶ ጸርዩ ሓቀይ? እንታይ መጽቆቂ ፓስታ ደኣ? ናብ መኽባዕቲ እምበር። ናይ እንዳ መንግለት እዩ ጓለይ እዚ። መስፍን፣ ሕጂ ዘረባ ኣይተጠፋፍእ። እዛ ምስ ዓምና ኣጋጢማትካ ዘላ ክንፈትሓ፣ እታ ጠንቂ ክትነግረና ፍቓደኛ ዲኻ? ኣንቲ ግደፍዮ፣ ኣበይ ዘሎ ርእሲ ምጥሓይ እዚ? ኣነ እኮ ፍቕሪ ናይዚ ገዛን ፍቕርኹም እዩ ናብዚ ዘምጻኒ ዘሎ እምበሪ፣ ባህጊ ናይ ሓንጣል የብለይን። ዋ፣ ኣፍንጭኡ ገዲፉ ዋላ እዚ ፍሪጅ እንዶ ይግሃጾ። يا جماعة الخير፣ ኣነ ብለፋ ወደውራን ከም ዝሰማዕክዎ፣ ዓምና ሓንጣል ሽልማት ናይ ባድላ ንዓኻ ገዲፉ ንመብራህቱ ምስ ሃቦ፣ ما معقول ኮሪኻ ከም ዝኸድካ ሰሚዐ ወላሂ። ዋይ መስፍን ተዋሪድካ። ኣታ ንዓና እንዳ ኣርማድዮ ናይ ገዛይ ከርእየካ። ተደሊኻ ናይ ቱርኪ፣ ተደሊኻ ናይ ኢታሊ፣ ኣብኡ ተር ኢሉ ክትሪኦ። ንዓኻ ከማን ደስ ዝበለካ ክትወስድ ትኽእል ኢኻ። ነየናይ ደኣ ኣለይ ክቐንኣሉ? ነዚ ካብ ዕዳጋ ሕራጅ ኣምጺኦም ዝሸለምዎ? يا መሳፍንቲ፣ ናይ ዕዳጋ ሕራጅ እንድሕር ኮይኑ፣ ላዝም ደላላይ ንስኻ ነይርካ ማለት እዩ። ስምዓኒ እንዶ፣ ተኾንካ ደኣ እሞ ሽዑ ከይደ ከይበልካና ገዲፍካና እስከ ሕራይ ዝኸድካ። ግን ደሓን፣ እዛ ለለ ትብለካ ዘላ በጃኻ ስምዓያ። ዋ፣ ኣንቲ ፈሊጥክን ዘለኽን ኢኽን? ንዝረኸቦ ፈላጥየይ እኳ እዩ። እዚ ርጉም ደላላይ ስጋይ በሊዑ ወዲእዎ፣ ዓጽሚ ጥራይ ኣትሪፍኒ። ሕጂ ግን ሳላ ዝተባኣስክዎ፣ ካብ 5000 ናይ ደላላይ ከማን ድሒነ ተጋላጊለ እናበለ ዘዕልል ዘሎ። እውይ፣ ኣንታ እዚ ዓምናስ ተጸሊሉ እዩ መስለኒ። ተጸሊሉ ጥራይ? ጨርቁ ደርብዩ እምበር። ዋ፣ ኣንቲ ንዓና እኮ እያ እታ ቆቢዑ ኣብ ርእሱ ዘላ ትመስለና እምበር። እታ ርእሱ እኮ የላ። ርእሱ ዘይኮነት ኣብዚ ዘላ። ሓምሓም ናይ ተኾምቢያ። يا መስፍን يا أخي። ዋይ፣ ኣታ መስፍን፣ ክንዓርቀኩም እናሓሰብናስ መሊስካ ከኣ ጉጥያ ትጅምር? ምስ መን? ተሻሂና ጥራይ ኣብና። ልምለ፣ በዞም ወተሃደራት ከተማ ዝኾኑ ምንችቤ ዶ ከእግዶ ትተኣገደ ሃፍተቦ? ኣንታ ዓምና፣ እዚ ኩሉ ፍቕርኹምሲ ኣብ ሓደ ሰሙን ሃደሽደሽ ከተብሎ? ኣይፋልካን፣ ኣይፋልካን በጃኻ። ደሓር ከኣ እንታይ ደኣ ደሓን ዲኻ? ደገ ደገኻ ውዒልካ። ትብለጽ ኣይደሓናን ድያ? ዓንቶይ ከኣ ተቐልቂላ ከይዳ። ኣቲ ስቕ እስከ በሊ። ንዕስከ ንመስፍን ባራ ከበልክዎ ምሳኺ ክማኸር። ንዕስከ። እሞ ዋ፣ ክንዲ መስፍን ክኾነልካ ድየ ደኣ? ናቱ ደኣ መን ክኸእሎ ኣታ ዓምና? ኣቲ ንስኺ ሰላሕ እናበልኪ ኩሉ ትኽእሊ ኢኺ። ኣቦታትና ቀደም ርኢኺ ኣለኺ ምኽሪ ጭንቕ ክብሎም ከሎ ነንስቶም እዮም ዘማኽርወን ነይሮም። ንሰን ከኣ ምኽሪ ይህብኦም። እሞ እዚኣ ደኣ ናብ ኣስመረት ምጉያይ እያ እምበር ናበይ ደይኮነት? ኣቲ ስቕ እስከ በሊ። መኪና ናይ ጽዕነት ክገዝእ ደልየ። ናይ ኣስቤዛ? ነዚ ቤት ቁርሲ ትኸውን ማለት ድዩ? እንድዒ። ዋ፣ እንታይ እንድዒ ደኣ? ብዘይ መደብ ዲኻ ትገዛ ዘለኻ? ኣቲ እዚ ሙሽሙሽ ሰብኣይ ሓብተይ መኪና ገዚኡ። መብራህቱ ከመይ ዝበለ ገዛ ገዚኡ። ኣነ ኸኣ ድድሕሪ ዝርጉም ደላላይ ክኸይድ ነኹልኪ መጻወቲኡ ኮይነ። ዓምና በስመ ኣብ በል። ሰብ ገይርዎ ኢልካ ኣይተጥሪ። ደሓር ከኣ ናይ ሰብኣይ ሓፍትኻ ከሐጉሰካ እዩ ዝግባእ። መብራህቱ ከኣ ድኳኑ ርኢኻዮ እንዲኻ። ጽቡቕ እዩ ዝሰርሕ ዘሎ። እሞ ንሱ እንድዩ መዓንጣ ከብደይ የሕርር ዘብለኒ ዘሎ ግዲ። ኣነ ሓንቲ ንብረት ከይወነንኩ ርኢኺ ኣለኺ፣ ጥራይ ኢደይ ተሪፈ፣ ከም ሕማቕ ሕሳስ ልደ ኣብ ገዛ ስድራ ይነብር ኣለኹ ክሳብ ሕጂ። ሓንቲ ዑና ዝኾነት መኪና ከኣ ወኒነ። እሞ ምስ መስፍን ክንዓርቀኩም እሞ ሽዑ የማኽረካ። ኣቲ ስቕ በሊ፣ ጥዑይ ትመኽርኒ እንተበልኩስ ተሓጺብካ ናብ ጭቃ። በለ ኣነ ክትፈልጢ ከመይ ዝበለ ወረጃ ደላላይ ረኺበ፣ ሓንቲ ከመይ ዝበለት ጥዕይቲ መኪና ተዋግየላ መጺአ ኣለኹ። ትጽለል ኣለኻ ሓቀይ? ተጸሊለዎ ኣለኹ። እዚ ሙሽሙሽ ሰብኣይ ሓብተይ እንድዩ ኣብ ህልኽ ኣእትየኒ። ዎ። እንድዒ ወደይ። ስቕ ጥራይ በል። እዚኣ ከይገበርኩዋስ ኣይድቅስን። ማኩ፣ ኩላና እዞም ሰራሕተኛታት ሓደ ነገር ሓሲብና ኣለና። ኣነ ዕቁብ ይኹን ማሕበር እዛ ሰብ እዚኣ እንድሕር ኣላ ኣይሳተፍን እየ። እውይ፣ ክገርመኪ ኸ። ንሳ ኸ ቅድም ምስ ማኩ ተላዘባ፣ ደሓር ኣነ ኣብቲ ናትክን ሓሳብ ክኣቱ እየ ኢላትኒ። ኣምሰሉ በልያ። ንሳ ደኣ ኣብ ባንኮ ኮይና ብዛዕባ ጽፍሪ ምልቃብ፣ ጨጉሪ ዓይና ምሻጥ ዶ ትሓስብ ወላ ብዛዕባ መሳርሕታ? ዋ፣ ማኩ ደሓን ዲኺ? ኣብ ስራሕ እኮ ከምዚኢታት ዘሎ እዩ። ግን ከኣ ንግዜኡ። ቂም ኣይትሓዚ። ማኩ፣ ኩሉ ህይወት ዝገዛ እኮ ንስኺ እንተዘየሊኺ ጨው ከም ዘይብሉ እዩ። ንስኺ እኮ ሰሓቕ፣ ፍቕሪ ኢኺ ማኩ። ናቱ የቐንየለይ እሞ፣ ግን ኩሉ ስራሓ ዘበለ ግጭ ኣይተምጸለይ። ካብ መን ጸቢቓ እንተኸይድና እያ እሞ እዚኣ በጠጥ ክትብል። እዚኣ ባዕልኺ ብርእስኺ ዝቐረጽክያ እያ። ኣብዚ ሓሲብናዮ ዘለና ነገር ግን፣ በቲ ሕዉስ ባህሪኺ ልዑል እጃም ከም ዘለኪ ንሳ እያ ባዕላ ንዓይን ንዑስማንን ተዛሪባትና። ኦኬ፣ ሕራይ፣ ሶሪ። ግን ኣብ ቅድመይ መጺኣ ሻሕመመም፣ ግየጽየጽ እንድሕር ኢላሃለይ፣ ብጨጉራ ሒዘ ንጽይ ንጽይ ኣቢለ ገጻ ፍሕንጭር ፍሕንጭር ከብላ እየ። ሕጂ ናብ ጉዳይ ክእተዊ። ዋይ፣ ደሓን፣ ደሓን፣ ማኩ። ንዕሞ፣ ንዕሞ እተዊ፣ እተዊ እዚ። ኣቲ ዘይትገድፍኒ። ዋ፣ ኣታ መስፍን ክሳብ ክንድዚ ዲኻ ተሪር? ተሪር ወ። እንታይ ደኣ ደድሕሪ ሓንጣል ተበልኩ፣ ርእሰይ ኣድንየ ዝልምን መሲልኪ? ማዕሌሽ፣ ማዕሌሽ ያ መሳፍንቲ፣ ያ ጀማዓት ልኬር፣ ኣብ ዘረባና ንእቶ። ጽናሕ እንዶ ዑስማን፣ ኣየ መስፍን፣ ምድላል ማለት እንታይ ማለት ድዩ? ምልማን ማለት ድዩ ኣይኮነን? ተተ፣ ምትላል ማለት እዩ። ስቕ በል እስኻ፣ ርእሲ ክቦ። ማኩ ሃላይ፣ ዓለም ብዘይ ደላሎ ብላሽ እያ። ኣብ ዓለም ዝጠዓዩ ደላሎ ኣለዉ እንተ ደኣ ተባሂሎም፣ ንዓይ ወሲኽካ ናይ ዓድና ጥራይ። ንስኻትኩም ግን ናይ ዓምኹም ዘረባ እንዳሰማዕኩም ንዓና ጸለሎ ክትቀውና ትውዕሉ ኣለኹም ነዞም ደላሎ። ወይ ቦጎግ! ኣያ መስፍን፣ ሕጂ ንስኻ ጥዑይ ኢኻ? ጥዑይ ተትኸውን ደኣ ምስ ዓምና ዘይትዓረቕ? እ? ኣምላኽ ከማን ይፈትወካ። اسكت يا أخي، ርእሲ ኩበ ዋሕድ። طبعا ከም መስፍን أحسن سمساري፣ يعني أصل ደላላይ ኣበይ ይርከብ? መስፍን መሳፍንቲ ክበሃል ከሎ ኣበይ ነይርካ? كنت وين? ሓቂ እዩ። ክገርመኩም፣ ሓንጣል ምሳይ ተጻሊኡሲ ካልእ ደላላይ ቀይሩ። ኣብ ዘይወጾ ዓዘቕቲ ተሸሚሙ ንህልኩም። ተሸሚሙ ዒቕ ዒቕ ጥራይ ዝብል ዘሎ። ሓምቢሱ ይክእሎ እንዲ። ኣነ ኸ ሓምቢሰ ከውጽእ። ኣብ ቀላይ ናይ ዓድና ኸኣ እኮ ጉዳም ሓምባሳ እየ ነይረ። ኣታ ስቕ በል ኣታ ጅርባ። ብመንገዲ ሓደ ርጉም ደላላይ ሓንቲ ናይ ጽዕነት መኪና ዑና ዝኾነት ይገዝእ ኣሎ። ዑና ትፈልጡ ዲኹም? እወ። ዋ፣ ካባኻ ዝረግም ደላላይ ደኣ ኣሎ ድዩ ብዛ ዓለም? እባ ኣብዚ ኤርትራ፣ እባ ኣብዚ ኣፍሪቃ። እውይ፣ ኣታ መስፍን፣ እሞ ሓውኻ እናጠፍአ ስቕ ትብል? ህልም በል፣ ንዓይ ምሽ ንዒቕኒ? ወረ ዝማምሲ፣ ኩሎም ዓማዊለይ ህዲምለይ ኢላ ከተውጽኣ እያ ሓሲባ ነይራ። ኣነ ግን በጃኺ፣ በጃኺ፣ በጃኺ ኢለ የእሚነ ለሚነ፣ ሕራይ ኣቢለያ። ንሱ ግን ካልእ ሓስብ ኣሎ። ዋእ፣ ኣታ መስፍን በጃኻ፣ በዛ ትፈትዋ በዓልቲ ቤትካን ደቅኻን፣ በጃኻ ክንልምነካ። ኣያ መስፍን፣ ንዓምና ብጽቡቕ ተግባርካ ኢኻ ክትረትዖ ዘለካ። ደሓር ከኣ እተን 5,000 እባ ኣይትረስዓየን። يا መሳፍንቲ፣ حرام عليك። ሰብ ክልምነካ ከሎ ሕራይ ክትብል ኣለካ፣ ክሰምዖ ኣለካ። ከም ቴተይ ትኹን ያኸ። ኣነ እንታይ ደየ? ንስኻ ዶ? እምኒ ሩባ። ደሓን በሉ። ምእንታኹም ክብል እምበሪ ኣነ ከጉየ እየ ሓሲበ ነይረ። ነታ ሓብቱ ምስ ሃይለ ክትመጸኒ ከም ዘለዋ ክነግራ እየ። ክነግራ እየ። ወይለይ፣ ኣንቲ ትብለጻይ ዳሕና እንዲና፣ መን ዶ ዝሞተለይ? ንስኻ። እንታይ ደኸ? ሞይተ ድየ? እንታይ ደኣ ኢለ ዝንቀሳቐስ ዘለኹ? ውሽጥኻ ብቕንእን ትዕቢትን ቦኽቢኽካ ኣለኻ ሓንጣል። ሕጂ ንመስፍን ስምዓዮ። ከመይ ኢለ ክሰምዖ? መስፍን ደኣ ጸላእየይ እዩ። እታ ንስኻ ጸላኢ የብልካን። ንነብስኻ ባዕልኻ ኢኻ ጸላኢ። ሓንጣል፣ ዘይትቕበጽ እንዲኻ እሞ ኾንካ። ኣብ ሕማቕ እናወደቕካ ከኣ ስቕ ኢለ ክርእየካ ሕልና የገብረለይን። እዛ ትገዝኣ ዘለኻ መኪና ኣነ ጽቡቕ ገይረ እፈልጣ እየ። ዕርቡን ምኽፋል ጥራይ ተሪፉካ። እዛ መኪና ግን ብግዳማ እምበሪ ውሽጣ ጥዕና የብላን እብለካ ኣለኹ። ሓሶት! እዛ መኪና ጥዕይቲ ኣነ ብዓይነይ ርእየያ እየ። ብግዳማ ዶ? ኣብ ቻሲ ዘሎ ጉድ ርኢኻዮ? ንስኻ ኣይትፈልጣን ኢኻ። ቻሲ ነቓዕ እዩ እብለካ ኣለኹ። ብኸምኡ ኸኣ እዮም ዋናታታ ክሸጥዋ ዝደልዩ ዘለዉ። እሞ ናይ ውሽጢ ደኣ ኣነ እንታይ ይፈልጥ? እሞ እቶም ፈላጣት ንነግረካ ኣለና። እዋይ፣ እዋይ ኣነ፣ ኣንታ ኣነ መዓስ እየ ካብ ግርህና ዝገላገል? ኣነ ደኣ ጥዑይ ደላላይ ረኺበ ኣለኹ እንድየ ዝብል ዘለኹ። ለካ ኩልኹም ሓደ ኢኹም። እንታይ ሓደ ደኣ? መስፍን እኳ እዩ ዘድሕነካ ዘሎ። ኣንታ ግደፎ እንዶ ይጭረቕ። ሽክና ብርጭቕ። ስማዕ እንዶ፣ ገንዘብካ እንዳጠፍኣ ኸይ ትብል፣ ኣነ እነግረካ ኣለኹ፣ እነግረካ ኣለኹ። ኣንታ ካባኻ ዝገደደ ስሱዕ ደላላይ ከኣ ኣሎ እዩ። ለከ ካብ ዘይትፈልጦ መልኣኽስ ትፈልጦ ሰይጣን ዝበሃል ሓቂ እዩ። በሉ ደሓን፣ ናይዛ ኩላ ዘድሓንኩምኒ ኣነ ናተይ ግብዣይ፣ ናተይ ግብዣይ ፉል ክጋብዘኩም እዩ። እንታይ ማለት? ወይ ወሩ። ኣንታ ካብ ምንታይ፣ ካብ ምንታይ ኢና ነድሕነካ ዘለና? ፉል፣ ፉል ከተብልዓና። ኣንታ ጥዑይ፣ በጊዕ እኮ ይተሓርደልና። በሉ ኣነ ምስታ ናይ መኪና መመረቕታ በጊዕ ሓሪደ ዓዲመኩም ኣለኹ። ኣብዚ እነሀልካ ዘረባ፣ እዚ እዩ ዘረባ፣ እዚ እዩ ዘረባ። በሉ ደሓን፣ ደሓን። ደለኹን ሓንቲ ረቂ ክማልእ ኣነ። ኣታ ደሓን በሉ፣ በሉ፣ በሉ ተሓጎሱ፣ ዊስኪ ገይረያ ኣለኹ። ኣው፣ እኳ ተሓጒሰ፣ ተሓጒሰ። ሓንሳእ ዶ ክረኽበካ ሓንጣል? ሞት ትርከብካ፣ ንምንታይ ክትረኽበኒ? ኣንታ ርጉም ደላለ፣ ቻስኣ ዝነቕዐት መኪና ክትሸጠለይ? መን ኢሉካ? ኩሎም ሓሰውቲ እዮም። በልታ ማኪና ጥዕይቲ እያ፣ ከተምርምራ ትኽእል ኢኻ። ዘርኣይ፣ ኣብ ዘይሜዳኻ ኣይትደልል። እዚ ሕዛእተይ እዩ። ሓንጣል ከኣ ሓወይ እዩ። እዛ መኪና ከኣ ጽቡቕ ገይረ ፈልጣ እየ ኣነ። እንተፈለጥካ እንታይ እሞ? ስማዕ መስፍን፣ ኣነ ንማዕተብ እየ ዝሰርሕ። ኣንታ ሓወይ፣ ንማዕተብካ ምዝራብ ቀደም ተሪፉ እዩ። ንባዕልና ንዓኹም ከማን ኣረኻኺቡልኩም ዕንክሊል ክትብሉ። ስጋ ክበሊ። ኣንቲ ደድሕረይ እናኸደ እኮ እዩ ኣእሚንኒ። ኣታ፣ እዚ ኩሉ ኣሚነካስ ቻሳ ዝነቕዐት መኪና ክሸጠለይ? ኣሃ፣ እዚ ዶ ከም ኢሉካ? መን? በል መታለል ምዃኑ ፈልጦ እንድየ። ንዓኻ እውን ኣታሊሉካ ኣሎ። መስፍን ድማ ደሓን። ኣብ መስመር ኣለና። ኣየታልለኒ ሓወይ ይብለካ ኣሎ። ሓውኻ እዩ? እወይ ሓወይ፣ ኪድ ውጻእ ንስኻ ዝጋገ እዩ ድለ። ሓቀይ መስፍን? እወ ኪዳነ። ደሓን ዶ? ደዊልካለይ ጸኒሕካ? እወ፣ እወ፣ ደዊለልካ ጸኒሐ። ከመይ ኣለኻ? ደሓን ዶ? እወ፣ እንታይ ክስለካ፣ ንስኻ ኣይትፈልጠንን ኢኻ፣ ኣነ ጽቡቕ ገይረ ዝፈልጠካ። ጽቡቕ፣ እሞ እንታይ ክሰምዓካ? እወ፣ መኪና ትሽየጥ ከም ዘላትካ ፈሊጠሲ ክደልየካ እየ ቀንየ። ደሓር ግን ዳምዳም ኢለ ተሌፎንካ ረኺበ እየ ደዊለልካ። ግርም ገበርካ። እሞ መኪና ደኣ ሰብ እንድየ ረኺበላ። ጽባሕ ዕርቡን ክበኒ ከማን ወዲኒ። እፈልጥ፣ እፈልጥ። ኣነ ግን ካብቲ ዝተባሃሃልኩሞ 200,000 ዝውስኸካ ሰብ ነታ መኪናኻ ሰብ ረኺበላ ኣለኹ። 200,000? እወ። ጽቡቕ እንድየ ሓሲብካ ነይርካ፣ ግን ክልተ መልሓስ ትኮነኒ እያ። ኣንታ ስቕ እንዶ በለና፣ ክልተ መልሓስ ዝበሃል ነገር የለን። እዚ እኮ ናይ ረብሓ ጉዳይ እዩ። ዋላ ሓሙሽተ መልሓስ ይኹን። ስማዕ፣ ኣነ ሓንቲ ክነግረካ። እዚ ዘርኢ ዝበሃል ደላላይ ንዓይ መሳርሕተይ እዩ። ንስኻ ኣይትፈልጦን ኢኻ። ዋላ እዚ መጺእካ ዘሎ ገዛኢ ሓንጣል፣ ኣነ እየ ጽቡቕ ገይረ ዝፈልጦ። እወ። እዚ ጉዳይ ተጠሪሹ እንድዩ። ዋጋ ከማን ወዲና። እሞ ሕራይ፣ ኣነ ናይቲ ገንዘብ ነጊረካ ኣለኹ። ክርባሕ ኣይደልን እየ ትብል እንተ ደኣ ኾንካ ናትካ ጉዳይ እዩ። እምበር ኣነ ርግጸኛ እየ ምስቲ ገዛኢ ሕጂ ክራኽበካ። ርባሕ እብለካ ኣለኹ፣ ንዓይ ከኣ ምሳኻ ርብሓኒ። እንታይ ትፈታትነና እንዶ? ኣንታ ዝፈተነ ኣይኮነን። እዚ እኮ ናይ ረብሓ ጉዳይ እዩ። ሓደ ክትፈልጦ ዘለካ መኪናኻ ጽብቕቲ እያ። ስቕ ኢልካ ንኾንቱ ትሽጣ። ረብሓ ኣላ። ደሓር ከኣ ክትፈልጦ ዘለካ ሓንጣል ምስ ሰብኣይ ሓብቱ ስለ ዝተሃላለኸ እዩ ብዘይ ልቡ ዝገዝኣ ዘሎ። እንተ ባዕሉ ፈልጥኒ ናቱ። እሞ ምስ ዘርኢ ወድእ ኣነ ተጣዒሰ ኣለኹ ከጽንሓ እየ ደልየ ኣለኹ በሎ። እወ፣ ኣነ ኸኣ ሕጂ ምስቲ ዓዳጋይ ክራኸበካ። ወይ ፈተነ። እማ ኣነ ነጊረካ ኣለኹ። ካብዚኣ ንላዕሊ ዋላ ሓንቲ ክዛረበካ ኣይክእልን። ንዓሞ፣ ንዓሞ። እንታይ ደኣ ገይረካ ደኣ? ስቕ ኢልካ ክሳይ ትገብረኒ ደኣ? እሞ ብኸመይ ኢና ክንኣምነካ? ኣንቱም ደላሎ መትሓዚ እኳ ስኢንናልኩም። እንታ ስቕ ኢልኩም ባልኸምክም ኣይተብሉኒ። ኣነ ብእውነት እብለካ ኣለኹ፣ ብዘይ ወዓል ሕደር ምስቲ ገዛኢ ከራኽበካ እየ። ዋላ ዕርቡ ከውህበካ እየ ሕጂ። በል እስኪ ኣምላኽ ይሓዘና። ነቲ ደላላይ ሎሚ ምሸት ጸዊዐ እዛ ዝበልካኒ ክብሎ እየ። ጽቡቕ፣ ጽቡቕ፣ ጽቡቕ። ኣነ ኸኣ ከም ትሕጎስ እፈልጥ እየ፣ ከም ትሕጎስ እፈልጥ እየ። ስማዕ እንዶ፣ ደሓር ከኣ በዚ ሎሚ 200,000 ቀሊል ድዩ? እንተሓመቐ፣ እንተሓመቐሲ ናይ ደላላይ ከማን ይሽፍነልካ ነው? ሕራይ፣ ናይ ጽባሕ ሰባት ይበለና። በቃ፣ በቃ። እንታይ ክንገብር ኢና መሲልካ? ደሓን ሓንጣል፣ ክትዝክረኒ ኢኻ። ንስኻ ድማ ኣብ መስመር ኣለና። ክንራኸብ ኢና። ክንራኸብ ኢና። እዋ፣ ክንራኸብ ኢና። ክንራኸብ ኢና። እዎ፣ ከም ናይ ቀደም። ክንራኸብ ኢና። ተራኺብና ከለናስ ክንራኸብ ኢና። ኣይ መስፍን።